ሃብተ ተሸመ መኮነን ይበሃል። ወላዲኣ ንኤደን ኣብ እንዳ ማዕድን ኢላ ወፊራ ኣብ 12 ሜትሮ ጉድጓድ ኣትያ። ሞባይለይ ኣይተመለሰትን ወይ ከዓ ከምኡ ገይረያስ ኣይተመለሰትን ኢልኩም ከዓኒ ዝፀሓፍኩምለይ ከዓ ብዙሓት ሰባት ኣለኹም ማለት እዩ። ስለዚ ንዓኹም ትኸውን መፍትሒ ሒዘልኩም መፅየ ዘለኹ። ሰላም፣ ከመይ ትኾኑ ጋይስ? ካፊል እየ። ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ሓደ ክልተ ሰለስተ ዝኸውን ኢንፎርሜሽን ወይ ከዓ ኣገደስቲ ሓበሬታታት ሒዘልኩም መፅየ ኣለኹ። ስለዚ ክሳብ መወዳእታ ክትከታተሉኒ ብኽብሪ ይዕድመኩም ማለት እዩ። መጀመርያ ካብ ኤርትራ ዝተላእኸ ቪድዮ ኣሎ፣ ንሱ ከርእየኩም እየ ማለት እዩ። ኣብ ካልኣይ ደረጃ ከዓ ብቐዳማይ ዝሰራሕክዋ ቪድዮ ነይራ። ብቐዳማይ ዝሰራሕክዋ ቪድዮ ብዛዕባ ሞባይልካ ምጥላፍ ዝሰራሕክዋ፣ ተጠሊፍኩም ግን ከዓ ዝኣበየኩም ወይ ከዓ ምምላስ ዝኣበየትኩም ሰባት ነይርኩም። ስለዚ ብዛዕባኹም ከዓ ብዛዕባኡ ከዓ ንእሽተይ መፍትሒ ትኸውን ቪድዮ ከዓ ከርእየኩም እየ ማለት እዩ። ኣብ መወዳእታ ከዓ ብዛዕባ ሳዋ ኣብ ኢትዮጵያ፣ ሳዋ ኣብ ኢትዮጵያ ከዓ ኣብ መወዳእታ ከርእየኩም እየ ማለት እዩ። ስለዚ ክሳብ ፋይናል መደብ ምሳይ ጽንሑ። Let's go። ስለዚ ጋይስ መጀመርያ እዛ ቪድዮ እዚኣ ንርኣያ። መጀመርያ ምስ ነብስኹም ክተላልዩና። ኣነ ሃብተ ተሸመ መኮነን ይበሃል። ወላዲኣ ንኤደን። ኣነ ወይኒ ዕቑባይ ገብረሂወት እበሃል። ወላዲኣ ንኤደን እየ። መበቆል ዓደይ ቄኖን ቆብዓ፣ ኣብ ዝሓለፈ ግዜ ዝነብረሉ ዝነበርኩ ዓርሳ፣ ሕጂ ግን ኣብ ብሽኳ ዝበሃል ዓዲ ኣለኹ። ኣቶ ሃብተ ተሸመ፣ ጓልኩም እንታይ ከም ዘጋጠማ ዶ ተዕልሉና? ኣብ እንዳ ማዕድን ኢላ ወፊራ ኣብ 12 ሜትሮ ጉድጓድ ኣትያ ተሰባቢራ። ኣብዚ ሕጂ ዕለት ብሰብ ትለዓል፣ ብሰብ ትናበ፣ ደጊኣን ሽንታን ኣይትቋጻጸርንያን፣ ቃንዛ ብርቱዕ ኣለዋ። ስለዚ ሕማቕ ኣላ ኣብ ሰዓት እዚ ጓለይ። ንሕና ኸዓ ልዕሊ ዓቕምና ስለ ዝኾነ ኣብ ደገን ኣብ ውሽጥን ዘለኹም ኣሓተይን ኣሕዋተይን ሓገዛት ክትገብሩለይ እላበወኩም። ዝኸበርኩም ኣሕዋተይ፣ ኣሓተይ፣ ወለደይ፣ ካብ ብሰንኪ ዓቕሚ መሐከሚ ዘይምህላው ክስዕብ ካብ ዝኽእል ስንክልናን መልመስትን ጓል 17 ዓመት እያ። ሓደራኹም ዓቕምኹም ሓግዙና፣ ሸር እውን ዓባይ ሓገዝ እያ። ኣምላኽ ምስ ኩልኹም ይኹን። ኣሜን። ንዝያዳ ሓበሬታ በዚ ዝስዕብ ቁጽሪ ቴሌፎናት ርኸቡና። ስለዚ ጋይስ ከም ዝረኣኹሞ ሕክምና ንክትገብር ሓገዝኩም ኣይፈለያ ማለት እዩ። ጎፈንሚ ናታ ተኸፊቱ ኣሎ። ኣብ ኮመንት፣ ኣብ መጀመርያ ኮመንት ኣብኣ ክገድፈልኩም እየ። ኣብኡ ኣቲኹም ሳፖርት ግበርዋ ማለት እዩ። ስለዚ ናብ ካልኣይቲ ቪድዮ ክንከይድ። ስለዚ ጋይስ ኣብ ካልኣይቲ ቪድዮ ከዓ ብቐዳማይ ካብ ሰራሕክዋ ብዛዕባ ሞባይልካ ምጥላፍ ወይ ከዓ ሞባይልካ ክትጥለፈሉ ትኽእል መንገድታት ኢለ ዝተፈላለዩ ኮዳት ኣርእየኩም ነይረ። ገለ ኮዳት ቸክ ትገብረሉ፣ ከምኡውን ቸክ ምስ ገበርካ እንድሕር ተጠሊፉ ጸኒሑ ከዓኒ ትመልሰሉ ኮዳት እውን ኣርእየኩም ነይረ ማለት እዩ። ስለዚ ንገሌኹም በቲ ትመልሰሉ ኮዳት ተመሊሱልኩም እዩ። ንገሌኹም ከዓ ብዙሓት ከዓ ኣብ ኮመንት ጽሒፍኩም ከዓኒ ሞባይለይ ኣይተመለሰትን ወይ ከዓ ከምኡ ገይረያስ ኣይተመለሰትን ኢልኩም ከዓኒ ዝጸሓፍኩምለይ ከዓ ብዙሓት ሰባት ኣለኹም ማለት እዩ። ስለዚ ንዓኹም ትኸውን መፍትሒ ሒዘልኩም መፅየ ዘለኹ። ምናልባት ነታ ናይ ዝሓለፈት ቪድዮ እንድሕር ዘይሪኢኹማ ክትርእይዋ ትኽእሉ ኢኹም ማለት እዩ። ስለዚ ጋይስ እንታይ ኢኹም ክትገብሩ ዘለኩም ወይ ከዓ ምናልባት ሞባይልኩም እንተዘይተመሊሳ በቲ መምለሲ ዝበልክዎ ኮዳት ብቐዳማይ ዘቐመጥክዎ ብኡ እንተዘይተመሊሳ ክትገብርዎ ትኽእሉ ነገር ከርእየኩም ማለት እዩ። ስለዚ ኣብ ሞባይልኩም ምስ ኣተኹም ከም ትርእይዎ ዘለኹም ኣብ ኪቦርድ ናይ ሞባይልኩም ምስ ኣተኹም ወይ ካብቲ ትድውልሉ ሞባይል ናይ ሞባይልኩም ምስ ኣተኹም ኣብቲ ላዕሊ ትርእይዎ ዘለኹም ኣብታ ጫፍ ዘላ ማለት እዩ ሰለስተ ነጠብጣብ ኣሎ ማለት እዩ። ሰለስተ ነጠብጣብ ኣሎ ኣብዚ ጫፍ። ስለዚ ኣብኡ ንኣቱ ማለት እዩ። ኣብኡ ምስ ኣተና ከም ንሪኦ ዘለና ሴቲንግ ዝብል ኣሎ። ሰለስተ ምርጫታት ኣለዉ። ስለዚ ኣብ ታሕቲ ከዓኒ ሴቲንግ ዝብል ኣሎ ማለት እዩ። ሴቲንግ ዝብል ምስ ኣተና ንታሕቲ ምስ ከድና ኣብ ሳፕሊመንታሪ ሰርቪስ ዝብል ኣሎ። ሳፕሊመንታሪ ሰርቪስ ኣብኡ ንኣቱ ማለት እዩ። ስለዚ ሳፕሊመንታሪ ሰርቪስ ከምዚ ኢሉ ምስ ተኸፈተልና ኣብ ካልኣይቲ ምርጫ ኮል ፎርዋርዲንግ ዝብል ኣሎ፣ ኣብኡ ንኣቱ ማለት እዩ። ስለዚ ኣብዚ ቁሩብ ክትጽበዩ ኢኹም፣ ምኽንያቱ ኣብ ትሪእዎ ዘለኹም ኣርባዕተ ምርጫታት እዩ ዘሎ። ካብዞም ኣርባዕተ ምርጫታት ካብ ብምሉኦም እቶም ብቐዳማይ ዘርኣኹም ብጀካ እታ ሓሙሸይቲ እቶም ኣርባዕተ መጀመርያ ዘርኣኹም ኮዳት ብምሉኦም እዞም ኣብ ትሪእዎም ዘለኹም እዮም ማለት እዩ። ስለዚ ምናልባት ካብቶም መጀመርያ ዘርኣኹም ኣርባዕተ ኮዳት ካብኣቶም ድሕር ተጠሊፍኩም ሃሊኹም ግድን ኣብዚ ካብዘን ኣርባዕተ እዚአን ናምበር ክጸንሓኩም እዩ፣ ወይ ከዓ እቲ ዝጠለፈኩም ሰብ ኣብዚ ክጸንሓኩም እዩ ማለት እዩ። ስለዚ ከም ትሪእዎ ዘለኹም ሞባይለይ ኣይተጠለፈትን ዘላ። ስለዚ ብምሉእ ትሪእዎ ዘለኹም ኤልዌይስ ፎርዋርድ ዝብል ዘሎ ኖ ናምበር ይብል ኣሎ፣ ፎርዋርድ ወይም ቢዚ ዝብል ዘሎ ኖ ናምበር ይብል ኣሎ። ስለዚ በታ 67 ተጠለፍኩም ሕጂ ንኣብነት ምናልባት ኣብ ታሕቲ ትሪእዎ ዘለኹም ፎርዋርድ ወይም ቢዚ ትብለኩም ኣላ። ስለዚ ምናልባት ብኣ ተጠሊፍኩም ኣብዚ ናምበር ክጸንሓኩም እዩ። ተረዲኹም ኣለኹም? ስለዚ በርባዕቲኤን ብቐዳማይ ቸክ መግበሪ ኢለ ዝነገርኩኹም በርባዕቲኤን እንድሕር ቸክ ጌርኩመን ብሓዲኤን እንድሕር ተጠሊፈን ኣብዚ ከዓኒ እታ ሞባይል ክትጸንሓኩም እያ፣ ወይ እታ ዝተጠለፈት ሞባይል ኣብዚ ክትጸንሓኩም እያ። ስለዚ ኣብዚ ምስ ኣተኹም ኣብ ትሪእዎ ዘለኹም ኣርባዕቲኡ ናተይ ኖ ናምበር ይብል ኣሎ። ምናልባት ናትኩም ናምበር እንድሕር ጸኒሕዎ ከዓኒ ኣብዚ ዘላ ናምበር ከተጥፍእዎ ኣለኩም ማለት። ስለዚ ሕጂ ኣብታ ቀዳመይቲ ወይ ከዓ ኤልዌይስ ፎርዋርድ ትብል ዘላ ኣብኣ እንድሕር ናምበር ጸኒሓ ኣብኣ ንኣቱ ምሽ። ከም ትሪእዎ ዘለኹም ሕጂ እዚ ናምበር የብሉን፣ ግን ናምበር እንድሕር ሃልይዎ እዛ ኢናብል ትብል ዘላ ዲስኣብል ክትብል እያ ማለት እዩ። ስለዚ ዲስኣብል ክትብል እያ፣ ኣብኣ ዲስኣብል ንገብራ። ተረዲኹም ኣለኹም? ነዛ ኢናብል ትብል ነበረት ዲስኣብል ጌርና እዛ ኣብዚ ዘላ ናምበር ወይ ከዓ ኣብዚ ትቕመጥ ዘላ ናምበር ንድምስሳ ማለት እዩ። ስለዚ እቲ ፎርዋርድ ጌርዋ ዝነበረ ሞባይልኩም ክወፅእ ይኽእል እዩ ማለት እዩ። ስለዚ በዚ መንገዲ እዚ ጌርኩም እቶም በተን መምለሲ ኮድ ኢለ ዝነገርኩኹም ብቐዳማይ እንድሕር ዘይተኣሊልኩም ወይ ከዓ ሞባይል ምእላይ እንድሕር ኣብያትኩም በዚ መንገዲ እዚ ክትመልስዋ ትኽእሉ ኢኹም ሞባይልኩም ማለት እዩ። ስለዚ ጋይስ ኣብ ሳልሰይቲ ንሪኣ ከዓኒ ብዛዕባ ተምሃሮ 12 ክፍሊ ናይ ኢትዮጵያ። ተምሃሮ 12 ክፍሊ ማትሪክ ንክፍተኑ ናብ ዝተመደበሎም ቦታ ይኸዱ ነይሮም። ቅድሚ ሕጂ ኣክቹዋሊ ኣብ ገገዝኦም ኮይኖም እዮም ዝፍተኑ ነይሮም ማትሪክ። ሕጂ ግን ብምሉኦም ተምሃሮ 12 ክፍሊ ኣብ ሓደ ቦታ ኮይኖም ንክፍተኑ ስለ ዝተወሰነ፣ ስለዚ ናብቲ ዝፍተንሉ ቦታ ይጓዓዙ ነይሮም ብባስ ማለት እዩ። ስለዚ መብዛሕትኡ ኮመንት ከዓኒ ዌልካም ቱ ኤሪትሪያ ይብል ነይሩ። ስለዚ እስኪ ኣጓዓዕዝኦም ከመይ ይመስል ነይሩ ወይ ከዓ ከመይ ገይሩ እዩ ምስ ኤርትራ ተመሳሲሉ እስከ ንርኣዮ። ኣክቹዋሊ ንፈተና ጥራይ እዮም ዝኸዱ ዘለዉ። ስለዚ ንውሑድ ሰሙናት እዩ። ከቢድ እዩ፣ ተዘይለሚድካዮ ከቢድ እዩ እምበር ንክልተ ሰሙን ድዮም ገለገለ እዮም ዝፈላለዩ ዘለዉ፣ ነተን ፈተና ጥራይ እዮም ዝፈላለዩ ዘለዉ። ገሊኦም ከ ኣለዉ ብዙሕ ካብ ገዝኦም ወፂኦም ዘይፈልጡ ንመጀመርያ ግዜ ሕጂ ካብ ስድርኦም ዝፈላለዩ ዘለዉ ከዓ ኣለዉ ማለት እዩ። ኤኒዌይ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ላይክ ምግባር ከይትርስዑ፣ ሓደሽቲ እንድሕር ኮይንኩም ሳብስክራይብ። ክሳብ ኔክስት መደብ ንራኸብ። ፒስ።